በስመ አብ ወወልድ ወመንፈስ ቅዱስ አሐዱ አምላክ። ዝኸበርኩም ህዝበ እግዚኣብሔር፣ ነዚ ቅድስት ቤተ ክርስቲያን እትህቦ ኣገልግሎት ብኣንቃዕድዎን ብጥብዓትን ትከታተልዎ ዘለኹም፣ ቅድስት ቤተ ክርስቲያን ዕሴተ ጻድቃን ዓስበ ትሑታን ይኽፈልኩም ትብል። ነቲ ክሳብ ሕጂ ብደሓነ ሰላም ዓቂቡ በዚ ቅዱስ ኣገልግሎት ክንጋባእ ቅዱስ ፍቓዱ ዝኾነልና ህያውን ዘለኣለማውን እግዚኣብሔር ኣምላኽና ናይ ባህሪ ምስጋና ይብጽሓዮ። ንኹሎም በዚ ሰዓት እዚ ኣብ ጸበባ፣ ኣብ ጸገም፣ ኣብ ሽግር ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦ። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለኹም ከኣ ደበሳ ቅዱሳን ይደብስኩም። ንኹላህና ከኣ ዘስተውዕል ኣእምሮ ሂቡ መወዳእታና የጸብቐልና። ዝኸበርኩም ህዝበ እግዚኣብሔር፣ ኣብ ዝሓለፈ ግዜና ከም ፍቓድ እግዚኣብሔር ዝረኣናዮ ፍርዲ እግዚኣብሔር ኣብ ልዕሊ ሰይጣንን መላእኽቱን ዝብል እዩ ነይሩ። እዚ ርእስቲ እዚ ካብ መዝሙር ዳዊት ምዕራፍ 19 ቁጽሪ 9፣ ፍርድታት እግዚኣብሔር ሓቂ እዩ፣ ብዘሎውን ጽድቂ እዩ መበገሲ ጌርና ንሎሚ ከም ፍቓድ እግዚኣብሔር ንሪኦ፣ ፍርዲ እግዚኣብሔር ኣብ ልዕሊ እቶም ብመገዲ ቃኤል ዝኸዱ ዝብል ክኸውን እዩ። ዝኸበርኩም ህዝበ እግዚኣብሔር፣ ንዓይ ነዚ ጉባኤ ዝኸውን ህያው ቃሉ ኣብ ልሳነይ ከቐምጥ ኣብ ጸሎትኩም ክትዝክሩኒ እናተማሕጸንኩ፣ ንኹላህና ኸኣ ዘስተውዕል ኣእምሮ፣ ዝዓቁር ጥጡሕ ልቢ፣ ዘተግብር ሰናይ ሕሊና ክወሃበና ናይ እግዚኣብሔር ቅዱስ ፍቓድ ይኹን። እዚ ርእስቲ እዚ ፍርዲ እግዚኣብሔር ኣብ ልዕሊ እቶም ብመገዲ ቃኤል ዝኸዱ ክብል ከሎ፣ መጀመርያ ንርእስና ኣበየናይ መገዲ ንኸይድ ምህላውና ነብስና ክንርኢ፣ ካልኣይ ነቶም ቅኑዕ መገዲ መሲልዎም ብመገዲ ቃኤል ዝመላለሱ ቅኑዕ ሓበሬታ ቃል እግዚኣብሔር ሂብካ ካብቲ ናይ መገዲ ቃኤል ንኽምለሱ፣ ሳልሳይ ከኣ ነቶም ብትሪ ልቢ እናፈለጡ ብኡ ዝመለሱ ከኣ ብቓል እግዚኣብሔር ልቦና ንምሃብ፣ ከምቲ ኣብ ሕዝቅኤል ምዕራፍ 2 ሰሚዖምኻ ይሰሚዖምኻ ቃለይሲ ንገሮም ደኣ ዝበሎ፣ ነዚ ሰለስተ እዚ ንኽጠቕመና በዚ ርእስቲ እዚ ኣብተን እግዚኣብሔር ዝፈቐደልና ቁሩብ ደቓይቕ ብሕብረት ከነስተንትን ኢና። ኣቦና ዳዊት ኣብ መዝሙር 106 17፣ ይቕሬታ፣ ኣብ መዝሙር ምዕራፍ 86 ቁጽሪ 17፣ "ወእግዚኣብሔር ረዲእካንን ኣጽኒዕካንን ኢኻ እሞ፣ ጸላእተይ ሪኦም ክሓፍሩስ ምልክት ደሓን ግበረለይ። ወእግዚኣብሔር ረዲእካንን ኣድሒንካንን ኢኻ እሞ፣ ጸላእተይ ሪኦም ክሓፍሩስ ምልክት ምድሓን ግበረለይ።" ምልክት ምድሓን ክግበረሉ እንተኾይኑ ኸኣ ኣብ ቁጽሪ 11 እንታይ ኢሉ ኣሎ? ማለት ኣብዚ ምዕራፍ 86፣ "ወእግዚኣብሔር ብሓቅኻ ምእንቲ ክመላለስ መገድኻ መሃረኒ፣ ስምካ ክፈርህሲ ንልበይ ኣዳልዎ" እዩ። ብሓቂ፣ ብመገዲ ሓቂ ንኽንመላለስ ስለ ዝደለና፣ ስለ ዝወጠና፣ ስለ ዝሓሰብና፣ ስለ ዘይፈለጥና ዘይኮነስ፣ መሰረታዊ ነገር ኣብ መገዲ ሓቂ ንኽህሉ፣ ገፊሕ መገዲ ከይንኸይድ፣ ብመገዲ ቃኤል ከይንኸይድ ምእንቲ ዝሕግዙና፣ ኣብ ህይወቱ ብተመክሮ ልቢ ኣምላኽ ዳዊት፣ "ብሓቅኻ ምእንቲ ክመላለስ መገድኻ መሃረኒ።" መገዲ እግዚኣብሔር ዘይፈለጠ፣ መገዲ ሓቂ ዘይፈለጠ፣ መገዲ ክመርጽ እውን ኣይክእልን እዩ። ስለዚ ኸኣ እዩ ልቢ ኣምላኽ ዳዊት፣ "ብሓቅኻ ምእንቲ ክመላለስ መገድኻ መሃረኒ፣ ንስምካ ክፈርሕሲ ንልበይ ኣዳልዎ" እዩ። ክብሪ ንዝኽሪ ስሙ ይኹን። ቃኤል መን እዩ? ስለምንታይ እዩ ሃዋርያ ይሁዳ ብመገዲ ቃኤል ዝኸዱ ኢሉ ንቃኤልን ነቶም ብመገዲ ቃኤል ዝኸዱ ዝነበሩን ዘለውን ብድሕሪ ሕጂ እውን ክኸዱ ዘለዎም ጠቒሱ? ነዚ ክብል ከሎ ኣብቲ ግዜ እትን ኣብ ዘበነ ቃኤልን ኣብቲ ዝነበሮ ሃዋርያ ይሁዳን ክሳብ መወዳእታ ክኸውን ዘለዎ ባህርያት መገዲ ቃኤል ዝኸዱ እንታይ እንታይ ባህርያት ከም ዘለዎም ኣስፊሑ ኣጉሊሑን ገሊጹልና ኣሎ እዩ። ኣብ ዘፍጥረት ምዕራፍ 4 ቁጽሪ 15 እግዚኣብሔር ድማ እምበኣር ንቃኤል ዝቐተሎ ኩሉ ሸውዓተ ካዕበት ሕነ ክፍደዮ እዩ በሎ። ዝረኸቦ ኩሉ ምእንቲ ከይቀትሎ ኸኣ እግዚኣብሔር ንቃኤል ምልክት ደሓን ገበረሉ እዩ። ክብሪ ንዝኽሪ ስሙ ይኹን። ንቃኤል ዝቐተለ ሸውዓተ ካዕበት ሕነ ክፍደ እዩ። ንሓዉ ዝቐተለ፣ ሓዉ ስለ ዝቐተለ ኸኣ ንዝቐተለ እዩ። ስለዚ እዩ ፍርዲ እግዚኣብሔር ድንቂ ዝኸውን። ንብዙሓት እግዚኣብሔር ሓቀኛ ፈራዲ እንተኾይኑስ ስለምንታይ ከም ዝገብር፣ እግዚኣብሔር ሓቀኛ ፈራዲ እንተኾይኑስ ስለምንታይ ከምዚ ዘይገበረ ኢሎም ብዙሓት ናይ ኣምላኽ ሰባት እውን ኣብ ፍርዲ ኣምላኽ ሕቶ ከም ዘቕረቡ ቃል እግዚኣብሔር ይነግረና እዩ። ስለዚ እግዚኣብሔር ንቃኤል ዝቐተለ ሸውዓተ ካዕበት ሕነ ክፍደዮ እዩ። ዝረኸቦ ምእንቲ ከይቀትሎስ እግዚኣብሔር ንቃኤል ምልክት ደሓን ገበረሉ እዩ። ምልስ ኢልና ናብዚ ከብጽሖም ዝኸኣለ ንቃኤልን ንእግዚኣብሔርን ኣብ ምዕራፍ 4 ቁጽሪ 5 ናብ ቃኤልን ናብ ማእስዋእቱን ግና ባህ ኢልዎ ኣይረኣየን። ቃኤል ከኣ ኣዝዩ ኾረየ፣ ገጹ ድማ ጸለመ። መስዋእቲ ምስ ኣቕረበ፣ እግዚኣብሔር መስዋእቱ ከይተቐበለሉ ስቕ ምስ በለ፣ እግዚኣብሔር መስዋእተይ ዘይተቐበሎስ እግዚኣብሔር ዘይከብረሉ ገለ ነገር ኣብ ህይወተይ ኣሎ ማለት እዩ። ስለዚ እግዚኣብሔር እቲ እስኻ ዘይትኸብረሉ ነገር ንመስዋእተይ ንኸይቅበል ዝገበሮ ነገር እንታይ እዩ ኢሉ ሓቲቱ፣ መስዋእቱ ቅቡል ንኽኸውን ኣብ ቅድሚ እግዚኣብሔር ትሕት ክብል ዝግብኦ ግና እንታይ ኢሉ? ኮረየ ኢሉ፣ ገጹ ድማ ጸለመ እዩ። ስለዚ እቲ ናይ ፍርዲ ኣምላኽ ፈጣሪና ኣብ ቁጽሪ 6 እግዚኣብሔር ከኣ ንቃኤል ስለምንታይ ኮረኻ? ስለምንታይ ከ ገጽካ ጸለመ? በሎ እዩ። እግዚኣብሔር ስለ ዝጠፍኦ ኣይኮነን ነዚ ሕቶ እዚ ዝሓቶ ዘሎ። ንቃኤል ናብ ምስትውዓል ክመልሶ፣ ንቃኤል ካብ ኩራ ክመልሶ፣ ንቃኤል ገጹ ካብ ምጽላም ንኽመልሶ እዩ። ደጊሙ ምኽንያት ክነግሮ ከሎ ኣብ ቁጽሪ 7 ጽቡቕ እንተ ትገብርሲ ገጽካ ዶኸ ትኽ ኣይምበለን፣ ጽቡቕ እንተ ዘይገበርካ ድማ ሓጢኣት ኣብ ኣፍ ደገ ትቃጸወካ ኣላ፣ ሃረርታኣ እውን ናባኻ እዩ፣ ግናኸ ንስኻ ክትገዝኣ ይግብኣካ እዩ በሎ እዩ። ስለዚ ጽቡቕ ስለ ዘይገበርካ እዩ ገጽካ ጸሊሙ ዘሎ እሞ፣ ጽቡቕ እንተ ደኣ ጌርካ ገጽካ ክበርህ፣ መስዋእትኻ ከኣ ቅቡል ክኸውን እዩ። እሱ ጥራይ ኣይኮነን፣ ብዝሓለፈ ጥራይ ኣይኮነን፣ ሕጂ ኸኣ ሓጢኣት ዝበሃል ጸላኢ ናባኻ ይቃጸ ኣሎ፣ ክትውሕጠካ ትደሊ ኣላ፣ ንስኻ ክትገዝኣ ይግብኣካ እዩ። ቃየል ነዚ ኣየስተውዓሎን። እግዚኣብሔር ምስትውዓል ይሃበና። ብዛዕባ ቃየል ኣይኮነን። ትማሊ እዚ ታሪኽ ብዛዕባ ቃየል፣ ሕጂ ግን ብዛዕባ ቃየል ኣይኮነን። ብዛዕባይን ብዛዕባኹምን፣ ብዛዕባይን ብዛዕባኻን፣ ብዛዕባይን ብዛዕባኽን እዩ። ኣብ ቁጽሪ 9 ነቲ እግዚኣብሔር ዝበሎ ከየስተውዓለ ንሓዉ ኣቤል ምስ ቀተለ፣ ሕጂ እውን ኣብ ምዕራፍ 9፣ ኣብ ቁጽሪ 9 እግዚኣብሔር እዩ ዝዛረብ። እግዚኣብሔር ከኣ ንቃኤል፣ ኣበይ ኣላ ሓውኻ? በሎ። ንሱ ድማ፣ ኣይፈልጥን፣ ኣነ ዶ ሓላው ሓወይ እየ? በሎ እዩ። ንቃኤል ምስ ቀተለ እውን፣ ሕጂ እውን ገና ምሕረት እግዚኣብሔር ተዘርጊሑ ስለ ዝነበረ፣ እግዚኣብሔር ኣቤል ኣብ ዘለዎ ጠፊእዎ ዘይኮነስ፣ ንቃኤል ናብ ንስሓ ንኽመልስ ኢሉ እዚ ጻዋዒት እዚ ሓቲትዎ እዩ። ስለዚ ከምዚ ዓይነት መልሲ ምስ መለሰ ቃኤል፣ እግዚኣብሔር፣ እንሆ ደም ኣቤል ሓውኻ ካብ ምድሪ ናብ ሰማያት ናባይ ይጠርዕ ኣሎ እሞ፣ ኣብታ ደም ኣቤል ሓውኻ ካብ ኢድካ ዝተቐበለት ምድሪ ንዘለኣለም ቀባሕባሕን ርዑድን ፍሩሕን ኩን ምስ በሎ፣ ሓደ ቃል ሓቲቱ እዩ። ከምዚ እንተኾይኑሲ፣ ዝረኸበኒ ክቐትለኒ እዩ። ስለዚ እግዚኣብሔር ገለ ግበር እዩ። ስለዚ ኸኣ እዩ ኣብ ቁጽሪ 15 ንቃኤል ዝቐተሎ ኩሉ ሸውዓተ ካዕበት ሕነ ክፍደዮ እዩ። ዝረኸቦ ኩሉ ምእንቲ ከይቀትሎ ኸኣ እግዚኣብሔር ንቃኤል ምልክት ገበረሉ። ክብሪ ንዝኽሪ ስሙ ይኹን። ቃየል እዚ ኩሉ ናይ ድሕነት ምልክት፣ ናይ ንስሓ ምልክት፣ ናይ ምምላስ ምልክት ተገይርሉ፣ ቃኤል ናብ እግዚኣብሔር ከምዚ ገይሩ ቀሪቡ ዝብል ክሳብ ሕጂ ኣይተጻሕፈን። ስለዚ ኸኣ እዩ ሃዋርያ ቅዱስ ዮሃንስ ኣብ ቀዳማይ መልእኽቱ ምዕራፍ 3 ቁጽሪ 12፣ ከምቲ ካብ እኩይ ዝነበረ ንሓዉ ኸኣ ዝቐተለ ቃኤል ኣይንኹን። ስለምንታይ ከ እዩ ዝቐተሎ? ግብሩ እኩይ፣ ግብሪ ሓዉ ኸኣ ሰናይ ስለ ዝነበረ እዩ። ብምንጽጻር ምስ ግብሪ ቃኤልን ኣቤልን፣ ቃኤል ንኣቤል ዝቐተሎ፣ ኣቤል ስለ ዝበደሎ፣ ኣቤል ስለ ዘጉሃዮ ዘይኮነስ፣ እቲ ምኽንያት ዮሃንስ ገሊጽዎ። ግብሩ እኩይ ብምንባሩ፣ ግብሪ ሓዉ ኸኣ ሰናይ ብምንባሩ እዩ። ስለዚ ሃዋርያ ዮሃንስ ኣብ መልእኽቱ ብመገዲ ቃኤል ስለ ዝኸዱ፣ መን እዮም እቶም ብመገዲ ቃኤል ዝኸዱ? መምዘኒታት መገዲ ቃኤል እንታይ እዩ? ብኸመይ ኢና ኸነለልዮ? ብኸመይ ኢና ካብ መገዲ ቃኤል ወጺና ብመገዲ ኣቤልን ብመገዲ እቶም ንእግዚኣብሔር ዘስመርዎን ንኸይድ? ኣስፊሑን ኣብሪሑን ገሊጽዎ ኣሎ እዩ። መልእኽቲ ይሁዳ ኣብ ቁጽሪ 4፣ ይቕሬታ፣ ሓደ ምዕራፍ ጥራይ ስለ ዘለዎ ጥቕሲ ጥራይ ክንገልጽ ኢና። ገለ ሰባት ካብ ቀደም ነዚ ፍርዲ እዚ ዝተጻሕፉ፣ ፍርሃት ኣምላኽ ዘይብሎም፣ ነቲ ጸጋ ኣምላኽና ናብ ርኽሰት ዝልውጥዎ፣ ነቲ ሓደ በይኑ ገዛእን ጐይታን ኢየሱስ ክርስቶስ ዝኽሕድዎ ስሉኽ ኢሎም ኣትዮምኹም ኣለዉ እዩ። ሃዋርያ ይሁዳ ነዚ መልእኽቲ እዚ ክጽሕፍ ከሎ፣ እዚኦም ብመገዲ ቃኤል ዝኸዱ ኣብ ማእኸል ጉባኤ ሃዋርያት፣ ኣብ ማእኸል እቶም 72 ኣርድእቲ፣ ኣብ ማእኸል እተን 36 ኣንስቲ፣ ኣብ ማእኸል ጉባኤ ኣምላኽ ድሮ ኣትዮም ስለ ዝነበሩ፣ ብዛዕባኦም በዓል ክስቶ፣ በዓል ክስቶ፣ በዓል እገለ፣ በዓል እገሊት ዘይኮነስ፣ እቲ ባህርያቶም እዩ ክገልጽ እግዚኣብሔር ምስጢሩ ገሊጹሉ። ስለዚ ቀዳማይ እንታይ ኢሉ? ፍርሃት ኣምላኽ ዘይብሎም እዩ። ንኣምላኽ ዘይፈርሕ ሰናይ ነገር ብመገዲ ኣምላኽ ክኸይድ ስለ ዘይክእል፣ እቲ ቀዳማይ ጉድለቶም እቶም ብመገዲ ቃኤል ዝኸዱ ንኣምላኽ ስለ ዘይፈርሑ። ምስ ኣምላኽ ክዛረብ ከሎ ቃኤል ትሪ ኣዘራርብኡ፣ ድርቅንኡ፣ እግዚኣብሔር ምልክት ድሕነት ምስ ገበረሉ እውን ከይተረፈ ቃኤል ንኣምላኽ ኣመስጊኑ፣ ቃኤል ናብ ኣምላኽ ተመሊሱ፣ ቃኤል ናብ ኣምላኽ ተማህሊሉ፣ ቃኤል ናብ ኣምላኽ ተነሲሑ ዝብል ኣይተጻሕፈን። ስለዚ ፍርሃት ኣምላኽ ዘይብሎም እዩ። ካልኣይ ክገልጽ ከሎ ነቲ ጸጋ ኣምላኽና ናብ ርኽሰት ዝልውጥዎ እዩ። እግዚኣብሔር ዘስተውዕል ኣእምሮ ይሃበና። እዚኣቶም ዘይኣመንቲ ወይ ካብቲ ሕብረት እምነት ወጻኢ ዘለዉ ኣይኮኑን። ኣትዮም ኣለዉ። እንታይ ኮይኖም ኢሉ? ስሉኽ ኢሎም፣ ስሉኽ ኢሎም መሲሎም ኣትዮም ኣለዉ። ሳልሳይ፣ ነቲ ሓደ በይኑ ገዛእን ጐይታን ኢየሱስ ክርስቶስ ዝኽሕድዎ እዩ። ስለዚ ፍርሃት ኣምላኽ ዘይብሎም፣ ንጸጋ ኣምላኽ ናብ ርኽሰት ዝልውጥዎ፣ ነቲ ሓደ በይኑ ገዛኢ ኩሉን ጐይታን ኢየሱስ ክርስቶስ ከኣ ዝኽሕድዎ እዩ። ስለዚ ቅድስቲ ቤተ ክርስቲያን ካብ ጳውሎስ ሳምሳጢ ጀሚሩ ኣብ ኣርዮስ ዝተጋህደ ወልድ ፍጡር ዝብል በብዘመኑ ዝመጽእ፣ በብዘመኑ ኸኣ መልሲ እንዳሃበትሉ ብቓል እግዚኣብሔር ጸኒሓ እያ። ኣብ ቁጽሪ 8፣ ምስ ናይዚ ኸኣ እዚኣቶም ከምኡ ገይሮም ብሕልሞም ንስጋኦም የርክስዎ እዩ። ብተግባር ብዘረባ ዘይኮነስ፣ ራብዓይ ካብቲ መለሊኦም እንታይ ኢሉ? ብሕልሞም ንስጋኦም ዘርክስዎ። ሓሙሻይ፣ ንጎይትነት ዘቃልሉ። ሻዱሻይ፣ ንመዓርጋት ክብሪ እውን ዝጸርፉ እዩ። ነቲ እግዚኣብሔር ዝሰርዖ መዓርጋት፣ ኮኾብ እንኮኾብ ይሄይስ ክብሩ፣ ብኽብርስ ኮኾብ እኳ ካብ ኮኾብ ይበልጽ እዩ ዝበሎ እግዚኣብሔር ንዝሰርዖ፣ ንጎይትነት ዘቃልሉ፣ ንመዓርጋት ከኣ ዝጸርፉ እዩ። ኣብ ቁጽሪ 10 እንታይ ከም ዝጽበዮምን እቲ መጠንቀቕታ ክህብ ከሎ፣ እዚኣቶም ግና ነቲ ዘይፈልጥዎ ይጸርፍዎ ኢሉ። ሻውዓይ፣ ነቲ ዘይፈልጥዎ፣ በቲ ብባህሪኦም ከም ኣእምሮ ዘይብሎም እንስሳታት ገይሮም ዝፈልጥዎ፣ ብእኡ ነታ ርእሶም የጥፍእዋ ኣለዉ። ሸሞንተ ጠቒሱ ኣሎ ማለት እዩ። ነቲ ዘይፈልጥዎ ይጸርፍዎ እዮም። ንሕና ግና ሓጥእ እዩ። ሓጥእ ምዃኑ ንፈልጦ ኢና። ሓጥእ ከኣ በል፣ ንኣምላኽ ክብሪ ክትህብ ተኾንካ፣ ከማና ክርስቶስ ሓጢኣተኛ እዩ በል ክብልዎ ከለዉ ነቲ ዓይነ ስውር ርኢና ኢና ይብሉ። ስለዚ ነቲ ዘይፈልጥዎ ንፈልጦ ኢና ይብሉ፣ ነቲ ዘይፈልጥዎ ይጸርፍዎ፣ ነቲ ብባህሪኦም ከምቶም ኣእምሮ ዘይብሎም እንስሳታት ገይሮም ዝፈልጥዎ ብእኡ ነታ ርእሶም የጥፍእዋ ይብሉ። ስለዚ ንነብሱ ዘጥፍእ ሰብ ንኻልኦት ከርብሕ፣ ንኻልኦት ከድሕን ኣይክእልን እዩ። ኣብ ቁጽሪ 12፣ እዚኣቶም ብዘይ ፍርሃት ምሳኻትኩም እናበልዑ ንርእሶም ዝጓስዩ እዩ። ስሉኽ ኢሎም ኣትዮም ኣለዉ ኢሉ ነይሩ። ሕጂ ኸኣ ምሳኻትኩም እናበልዑ ንርእሶም ዝጓስዩ። ታሽዓይ ነጥቢ ክብል ከሎ፣ ካብቲ ብዙሕ ዮሃንስ ዝጠቐሶ፣ ይሁዳ ሃዋርያ ዝጠቐሶ እዩ። ኣብቲ ናይ ፍቕሪ መኣድኹም ጸያቒቶ እዮም እዩ። 10ይ፣ ንነፋስ ኔው ነጀው ዝደፍኦ ማይ ዘይብሉ ደመና፣ ዘይፈርያ ክልተ ሳዕ ዝሞታ፣ ካብ ስረን እተመንቆሳ ኣእዋም ሓጋይ እየን። ኣብ ቁጽሪ 13፣ ነቲ ነውሪ ርእሶም ዘዕፍርዎ ብርቱዕ ማዕበል ባሕሪ ብርግርግ ዝብሉ ከዋኽብቲ እዮም። ነዚኣቶም ግብ ዝበለ ጸልማት ንዘለኣለም ተዓቒሩሎም ኣሎ። እግዚኣብሔር ዘስተውዕል ኣእምሮ ይሃበና። ኣብ ቁጽሪ 16፣ እዚኣቶም መዕዘምዘምቲ፣ ንዕድሎም ዝነቕፉ፣ ከም ፍትወቶም ዝመላለሱ፣ ኣፎም ቃል ትዕቢት ይዛረብ፣ ምእንቲ ጥቕሚ ርእሶም ገዛእ ርእሶም ይንእዱ እዩ። መን እዮም እቶም ብመገዲ ዝቀየል ዝኸዱ? መለሊኦም ከ እንታይ እንታይ እዩ? ስለምንታይ እዮም ብመገዲ ቃኤል ዝኸዱ ዘለዉ? መገዲ ቃኤል ከይዶም መበሊኦም ምልክታት እንታይ እዩ? ኣብ ቁጽሪ 16 ጥራይ ሓሙሽተ ዝኾኑ መግለጺታት ኣቐሚጡ ኣሎ። መበል 12 መዕዘምዘምቲ፣ መበል 13 ንዕድሎም ዝነቕፉ፣ መበል 14 ከም ፍትወቶም ዝመላለሱ፣ መበል 15 ቃል ትዕቢት ዝዛረቡ፣ መበል 16 ምእንቲ ጥቕሚ ርእሶም ገጽ ሰብ ዝንእዱ እዩ። ኣብ መልእኽቲ ይሁዳ ቁጽሪ 16 ኢና ዘለና። መበል 16 ዝብሎ ዘለኹ ግን እቲ ካብቲ ሃዋርያ ጠቒስዎ ዘሎ ባህርያት፣ 16 ባህርያት ጠቒሱ ኣሎ ክሳብ ቁጽሪ 16 ማለት። ንሳቶም ከኣ መዕዘምዘምቲ፣ ምዕዝምዛም፣ ምጉርምራም፣ ከም ሓጢኣት፣ ከም በደል ዘይንቖጽሮ ብዙሓት ክንህሉ ንኽእል ኢና። ንዕድሎም ዝነቕፉ፣ ከም ፍትወቶም ዝመላለሱ፣ ኣፎም ቃል ትዕቢት ዝዛረብ፣ ምእንቲ ጥቕሚ ርእሶም ገጽ ሰብ ዝንእዱ እዩ። ኣብ ቁጽሪ 17ን 18ን፣ ንስኻትኩም ግና ኣቱም ፍቁራተይ፣ ነቲ እቶም ሃዋርያት ጐይታና የሱስ ክርስቶስ ኣብ ዳሕራይ ዘመን ብእከይ ፍትወቶም ዝመላለሱ መላገጽቲ ክትንስኡ እዮም ኢሎም ቅድም ዝነገሩኹም ቃላት ዘክርዎ። ሃዋርያ ይሁዳ ቃል ጐይታን ቃል ሃዋርያትን ኣሰንዩ ኣብቲ ዳሕረዋይ ዘመን ክንዝክሮ ዘለና ብመገዲ ቃኤል ዝኸዱ ክብል ከሎ በዓል መን እዮም? ኣየናይ እቲ መገድታት ከለብመና ምእንቲ? ንስኻትኩም ግና ኢሉ፣ ኣቱም ፍቁራተይ፣ ነቶም ሃዋርያት ጐይታ የሱስ ክርስቶስ ኣብቲ ዳሕራይ ዘመን ብእኩይ ፍትወቶም ዝመላለሱ መላገጽቲ ክትንስኡ እዮም ኢሎም ቅድም ዝነገሩኹም ቃላት ዘክርዎ። ኣብ ቁጽሪ 19፣ እዚኣቶም ምፍልላይ ዘምጽኡ መንፈስ ዘይብሎም ስጋውያን እዮም። ዝኸበርኩም ህዝበ እግዚኣብሔር፣ ክሳብ 20 ዝኾና መለለዪ ናይቶም ብመገዲ ቃኤል ዝኸዱ ሃዋርያ ይሁዳ ገሊጹ ኣሎ እዩ። ደጊምና ነዞም 20 ነጥብታት ክንደይ ይኾኑ ኣብ ህይወተይ ዘለዉ ካብዚኣቶም? ምስ ኣለለና ኣብ ህይወትና እንተልዮም፣ ኣብ መገድና እንተልዮም፣ ኣብ ባህሪና እንተልዮም፣ ኣብ ዕለታዊ መነባብራና እንተልዮም፣ ብኸመይ ከ ከነልግሶም ንኽእል? እቲ መልእኽቲ እግዚኣብሔር እሱ እዩ። ኣብዚ መገዲ እዚ ምህላውናን ዘይምህላውናን ብኸመይ ገርና ነረጋግጽ? ነዞም ባህርያት እዚኦም ምስ ረኣናዮም፣ ንኣብነት መዕዘምዘምቲ፣ ነዕዘምዝም እንተሊና፣ ንዕድልና ንነቅፍ እንተ ደኣ ኣሊና፣ ኣነ ተካል፣ ኣነ ርጉም፣ ብኸምዚ ሓሊፈ፣ ከምዚ ኮይነ፣ ከምዚ ኣጋጢምኒ፣ ከምዚ ኮይነ፣ ብዕድልና ኣብ ክንዲ ነመስግን ንዕድልና ንነቅፍ ተኾይንና፣ ከም ፍቓድ ኣምላኽ ዘይኮነስ ከም ፍትወት ርእስና ንመላለስ ተሊና፣ ኣፍና ቃል ትዕቢት ዝዛረብ እንተ ደኣ ሃልዩ፣ ምእንቲ ጥቕሚ ረብስና፣ ምእንቲ ከንቱ ረብሓ፣ እዛ ጓለይ ብርኽቲ፣ ዝወደይ ብሩኽ፣ እዞም ደቀይ ብሩኻት እናበልና ነቀባጥር እንተ ደኣ ሃሊና፣ መገዲ ቃኤል ማለት እዚ ማለት እዩ። ስለዚ ኸኣ እዩ፣ ንስኻትኩም ግና ኣቱም ፍቁራተይ ኢሉ፣ ነቶም እቶም ሃዋርያት ጎይታ የሱስ ክርስቶስ ኣብቲ ዳሕራይ ዘመን ብእኩይ ፍትወቶም ዝመላለሱ መላገጽቲ ክትንስኡ እዮም ኢሎም ቅድም ዝነገርኹም ቃላት ዘክርዎ። እዚኣቶም ምፍልላይ ዘምጽኡ ኢሉ። ካብቲ ሓደ መገዲ ቃኤል ባህርያት ብዝኾነን ብዘይከውንን፣ ብመንፈሳውን ብስጋውን፣ ብግህዶን ብሕቡእን፣ ብነዊሕን ብርሑቕን ምፍልላይ ጥራይ ዝሰርሑ እዩ። መንፈስ ዘይብሎም ስጋውያን እዮም። ስለዚ ኸኣ እዩ ካብዚ ምልክት እዚ ወጺእና በቲ እግዚኣብሔር ንቅዱሳን ዝሃቦም ምልክት ምእንቲ ክንመላለስ፣ ልቢ ኣምላኽ ዳዊት ኣብ መጀመርያ መእተዊና ዝረኣናዮ 86:11፣ "ኦ እግዚኣብሔር፣ ብሓቅኻ ምእንቲ ክመላለስ መገድኻ መሃረኒ፣ ስምካ ክፈርሕሲ ንልበይ ኣዳልዎ" እዩ። ሎሚ ጸሎትና፣ ሎሚ ኣስተንትኖና ምስ ዳዊት እዚ ክኸውን፣ ብሓቅኻ ምእንቲ ክመላለስ። ብርግጽ እዩ፣ ሓቂ ዋጋ የኽፍል እዩ፣ ዋጋ ሓቂ ከቢድ እዩ፣ ግን ምስቲ ኣብ ቅድሚ ኣምላኽ ንረኽቦ ጸጋን ክብርን ዝመጣጠን ኣይኮነን። ብሓቅኻ ምእንቲ ክመላለስ መገድኻ መሃረኒ፣ ንስምካ ክፈርሕሲ ልበይ ኣዳልዎ እዩ። ስለምንታይ ከምኡ ኢሉ? ቁጽሪ 24 ክገልጽ ከሎ፣ ብዙሓት ክኣትዉ እናደለዩ ከም ዘይኮነሎም እብለኩም ኣለኹ እሞ፣ በታ ጸባብ ኣፍ ደገ ንምእታው ተጋደሉ። እዚ ቃል ጎይታና የሱስ ክርስቶስ እዩ። ኣብ ወንጌል ሉቃስ ምዕራፍ 13 ቁጽሪ 24፣ "እቶም ዝድሕኑስ ውሑዳት ድዮም?" ኢሉ ምስ ተሓተተ ጎይታ የሱስ ክርስቶስ፣ ብዙሓት ክኣትዉ እናደለዩ ኢሉ፣ ግን ኣይኮነሎምን። እንታይ ስለ ዝኾኑ? ብመገዲ ቃኤል ስለ ዝኸዱ። ዝኸድዎ መገዲ፣ መገዲ ቃኤል ድዩ መገዲ ኣቤል ስለ ዘይመርመሩ። ስለዚ ክኣትዉ ናብቲ ዘለኣለማዊ ደገ ክኣትዉ ይደልዩ ኣለዉ። በታ ጸባብ መገዲ ክኣትዉ ይደልዩ ኣለዉ። ግን እቲ መገዲ ከለልይዎ ኣይከኣሉን እዩ። ምኽንያቱ ከምዚ መልእኽቲ ሃዋርያ ንሪኦ ዘለና፣ እዞም ኣብዚ ተጠቒሶም ዘለዉ መገዲ ቃኤል ንመብዛሕትና ከም ሓጢኣት ወይ ከም በደል ዘይክንቆጽሮም ንኽእል ኢና። ስለዚ ብዙሕ ግዜ ከይተፈለጠና፣ ኣነ ተካል፣ ኣነ ከምዚ ኢልና ዘማረርናሉ፣ ስለዚ ሓደ ንዕድሎም ዝነቕፉ እዩ። እግዚኣብሔር ኣብቲ ክንህልወሉ ዘሎና ግዜ ህልዋን ገይርና፣ እግዚኣብሔር በቲ ክንሓልፎ ዝግብኣና ነገር ንበረኸት ከሕልፈና ከሎ፣ ኣብ ክንዲ ምስጋና ንዕድሎም ዝነቕፉ ኢሉ ከም ሓደ ምልክት መገዲ ቃኤል ገይሩ እዩ። ስለዚ ኣብ ቁጽሪ 17 መዝሙር ዳዊት ምዕራፍ 86 ቁጽሪ 17፣ "ወእግዚኣብሔር ረዲእካንን ኣጽኒዕካንን ኢኻ እሞ" ኢሉ፣ "ጸላእተይ ሪኦም ክሓፍሩስ ምልክት ደሓን ግበረለይ።" ኣብ ኩሉ ወለዶታት እቶም ብመገዲ እግዚኣብሔር ዝመላለሱ ነቲ ቅኑዕ መገዲ ኣጽኒዖም ምእንቲ ክሕዝዎ፣ ነቶም ካብ መገዲ እግዚኣብሔር ዝወጻና ኸኣ ናብኡ ክንምለስ ምእንቲ እግዚኣብሔር ኩሉ ግዜ ምልክት ደሓን ይገብር። እግዚኣብሔር ምልክት ደሓን ይገብር። እግዚኣብሔር ምልክት ደሓን ዝገብር ንጻድቃን ጥራይ ኣይኮነን፣ ንኣቤል ጥራይ ኣይኮነን፣ ንቃኤል እውን ከይተረፈ። ምፍዳይ ሕነን ምኽሓስን ናተይ እዩ ዝብል ህያው ኣምላኽ ንቃኤል ዝቐተለ ሸውዓተ ካዕበት ክፍደ እዩ። ስለዚ ንቃኤል ዝረኸበ ምእንቲ ከይቀትሎ እግዚኣብሔር ምልክት ደሓን ግበረሉ እዩ። ኣብ ዘኍልቍ ምዕራፍ 17 ቁጽሪ 15፣ ቆሬን ዳታን ኣቤሮንን ምስ ቃኤል ተጠቒሶም ዘለዉ ማለት እዩ። ኣብ ልዕሊ ክህነት ኣሮን ምስ ኣጉረምረሙ ብዙሕ ሳዕቤን ተፈጺሙ እዩ። እቲ ዝተፈጸመ ሳዕቤን ኣብ ምዕራፍ 16፣ ቆሬን ዳታንን ኣቤሮምን ምስ ስድራ ቤቶም መሬት ኣፋ ከፊታ ምስ ደቆም ምስ ጥሪቶም ክትውሕጦም ኮላ፣ እቶም 250 ካህናት ኣንሥእ ኃይለከ ኢሎም ብኢደ ወነኖም ንዋየ ቤተ ክህነት ኣስሪሖም ናብ ቤተ መቕደስ ብምእታዎም ኣብ ቤተ መቕደስ ክቕዘፉ ከለዉ፣ ልዕሊ 20,000 ዝኾኑ ሰባት ክቕዘፉ ከለዉ፣ እግዚኣብሔር ግን ነዚ ምልክት ክገብረሉ ደልዩ። ኣብ ዘኍልቍ 17 ቁጽሪ 5 ክኸውን ድማ እዩ፣ እቲ ዝሓረኽዎ ሰብኣይ በትሩ ክትጥጥዕ እያ፣ እቲ ደቂ እስራኤል ዘጉረምረምኩምሉ ምጉርምራም ኣብ ቅድመይ መወዳእታ ክገብረሉ እዩ። ምኽንያቱ ሓዉ ስለ ዝኾነ ንኣሮን ካህን ገይሩ ቀቢእዎ፣ ንባዕሉ መስፍን ኮይኑ ንሓዉ ኸኣ ካህን ገይርዎ። ስለዚ ካብ ሕጂ ኣሮን ካህንና ኣይኮነን፣ ካህናትና ባዕልና ኢና ንመርጽ እዩ። ስለዚ እዩ ምስ ዘበንና ኣብቲ ዳሕረዋይ ዘመን ኢሉ ኣምጺእዎ እዩ። ኣብ ቁጽሪ 8 ኮነ ድማ፣ ሙሴ ንጽባሒቱ ናብ ድንኳን ምስክር ኣተወ፣ እንሆ ኸኣ በትሪ ኣሮን እታ ናይ ቤት ሌዊ ጠጢዓ ጸንሐት፣ ቆጽሊ ኸኣ ኣውጽአት፣ ዕምባባ እውን ዓምበበት፣ ብሱል ከርካዕ ድማ ፈረየት እዩ። እግዚኣብሔር ነዚ ዝገበረሉ ብመቕዘፍቲ ዳታንን ኣቤሮን ቆሬን በቶም 250 ኣብቲ ቤት መቕደስ ዝኣተዉ ከይኣክል ካልእ ዕልወት ስለ ዝመጸ እዩ። ኣብ 47 ኣብ ዘኍልቍ 16 ኢና ዘለና። በጀካቶም ብሰሪ ቆራሕ ዝሞቱ፣ እቶም ብመዓት ዝሞቱ 14,700 ኮኑ እዮም። ስለዚ ኸኣ እዩ ሙሴ፣ እንሆ እቲ መዓት ኣብ ህዝቢ ጀሚሩ ኣሎ እሞ፣ ጽንሃሃንካ ኣልዒልካ ነዚ ህዝቢ እዚ ምሕረት ርኸበሉ። ኣሮን ከኣ ኣብ ማእከል ምዉታንን ህያዋንን ደው በለ፣ እቲ መዓት ከኣ ዛረየ። ስለዚ እዚ ምልክት እዚ ካብ መከራ ስጋ ዘድሕን ምልክት ጥራይ ዘይኮነ፣ ካብ መከራ ነብሲ፣ ካብ ሞት ነብሲ ዘድሕን፣ ናብ ድሕነት ኣውሪሱ ከኣ ህይወት ዝህብ እዩ። ስለዚ እዚ ምልክት እዚ ኣብ ምዕራፍ 7 ትንቢት ኢሳያስ ቁጽሪ 14፣ እግዚኣብሔር ባዕሉ ትምህርቲ ክህበኩም እዩ። እንሆ ድንግል ክትጠንስ፣ ወዲ ኸኣ ክትወልድ፣ ስሙ ኣማኑኤል ክትብሎ እያ። እግዚኣብሔር ባዕሉ ምልክት ክህበኩም እዩ። ክብሪ ንዝኽሪ ስሙ ይኹን። ስለዚ እቲ መልኣኽ ነቶም ጓሶት ዝሃቦም ምልክት ኣብ ሉቃስ 2:12፣ ምልክት ድማ እዚ ይኹንኩም፣ ኣብ መብልዕ ማል ብዓለባ እተጠቕለለ ሕፃን ደቂሱ ክትረኽቡ ኢኹም እዩ። ብዛዕባ ኣምላኽነቱ ክገልጸሎም እንተ ዝደሊ ነይሩ መልኣኽ ኣምላኽ፣ እዚ ምልክት እዚ ኣይኮነን ክህቦም ነይርዎ እዩ። እግዚኣብሔር ዘስተውዕል ኣእምሮ ይሃበና። ምኽንያቱ ኣብኡ ምስ ከድኩም መላእኽቲ ኣምላኽ ቅዱስ እንዳበሉ ከመስግንዎ ክትርእዩ ኢኹም። ኣብኡ ምስ ከድኩም ካብ ርሑቕ ዝመጹ ነገስታት ከምልኽዎን ገጸ በረኸት ከወፍይሉ ክትርእዩ ኢኹም። ስለዚ እቲ ሕፃን ኣብቲ መብልዕ ማል ደቂሱ ዝጸንሓኩም ሕፃን ታራ ሕፃን ከይመስለኩም። መጠቕለሊ ጨርቂ ስኢኑ ክበኪ እንተረኣኹሞ ታራ ሕፃን ከይመስለኩም ተጠንቀቑ። ከምኡ ኣይበሎምን እዩ። ምኽንያቱ ክፈልጥዎ ተደልዩ ዘሎ ሕፃን ከም ዝኾነ፣ ስግው ሕፃን ከም ዝኾነ፣ ኣምላኽ ስጋ ከም ዝለበሰ፣ ድሕነት፣ ዘበን ድሕነት ከም ዝበጽሐ ክገልጸሎም ከሎ፣ ምልክት ድማ እዚ ይኹንኩም፣ ኣብ መብልዕ ማል ብዓለባ እተጠቕለለ ሕፃን ደቂሱ ክትረኽቡ ኢኹም። ምኽንያቱ ኣቐዲሙ እንታይ ኢልዎም ነይሩ? ንኹሉ ዓለም ዝኸውን ሓጎስ ኣበስረኩም ኣለኹ፣ ሎሚ መድሓኒ ኣብ ዓዲ ዳዊት ተወሊድልኩም። ኣቐዲሙ ንኣምላኽነቱ ዝምልከት፣ ንመለኮቱ ዝምልከት፣ ንድሕነቱ ዝምልከት ኣቐዲሙ ገሊጽሎም እዩ። ስለዚ ሎሚ መድሓኒ ብዓዲ ዳዊት ተወሊድልኩም፣ ንኹሉ ዓለም ዝኸውን ሓጎስ ኣበስረኩም ኣለኹ ኢሉ ነጊርዎም። ኣብቲ መብልዕ ማል ምስ ከዱ፣ ብጨርቂ ዝተጠቕለለ ዝበኪ ቆልዓ እንተ ደኣ ሪኦም፣ ነቲ መልእኽቲ ከይጎስይዎ ከይደናገሩ ምእንቲ፣ እቲ ዝብለኩም ዘለኹ፣ እቲ መድሓኒት ዝብለኩም ዘለኹ፣ እቲ ንኹሉ ዓለም ሓጎስ ዝህብ ዝብለኩም ዘለኹ መን እዩ? ምልክት እዚ ይኹንኩም፣ ኣብ መብልዕ ማል ብዓለባ እተጠቕለለ ሕፃን ደቂሱ ክትረኽቡ ኢኹም። ስለ ቃላቱ እግዚኣብሔር ዝተመስገነ ይኹን። ስለዚ ነዚ ምልክት እዚ ክገልጽ ከሎ ሃዋርያ ቅዱስ ጳውሎስ ኣብ ፊልጵስዩስ ምዕራፍ 1 ቁጽሪ 27፣ 28፣ ካብቶም ተጻረርቲ ብሓደ እኳ ከይሰንበድኩም፣ እዚ ንዓታቶም ንጥፍኣት፣ ንዓኻትኩም ግና ንምድሓን ምልክት እዩ። ብዙሕ ግዜ ተጻብኦ፣ ምጽራር ክበዝሓና ከሎ ናብ ምምራር ኢና ንኸይድ። እግዚኣብሔር ስለምንታይ ከምዚ ገይርካ? ስለምንታይ ኣብ ልዕለይ ከምዚ ኸውን? ስለምንታይ ንዓይ በዚ ተሕልፈኒ? እቲ ህያው ቃል ግን እዚ ንዓታቶም ንጥፍኣት፣ ንዓኻትኩም ግና ንምድሓን ምልክት እዩ። እግዚኣብሔር ንጥፍኣት ኢሉ ስለ ዘዳለወ ኣይኮነን። ብዘይ ምስትውዓሎም፣ ብዘይ ምንስሖም ብጥፍኣት ስለ ዝውድኡ፣ እዚ ንዓቶም ንጥፍኣት፣ ንዓኻትኩም ግና ንምድሓን ምልክት እዩ። እዚ ካብ ኣምላኽ እዩ። መጺኤ ክርእየኩም እንተኾይነ ወይስ ከየለኹ፣ ስለ እምነት ወንጌል ብሓንቲ ነፍሲ ምሳይ እናተጋደልኩም ብሓደ መንፈስ ቀጥ ኢልኩም ከም እትቖሙ ምእንቲ ክሰምዕ፣ ሓንትስ ንብረትኩም ንወንጌል ክርስቶስ ዝበቅዕ ጥራይ ይኹን። ንብረትኩም ንወንጌል ክርስቶስ ዝበቅዕ ይኹን። ብዛዕባ ምጽራር ግና፣ እዚ ነቶም ዝጻረሩኹም ናይ ጥፍኣት ምልክት፣ ንዓኻትኩም ግና ናይ ምድሓን ምልክት እዩ። ስለዚ ኣበሳ ብምግባርኩም፣ ዝግብኣኩም ዘይምግባርኩም፣ ክትገብርዎ ዝግብኣኩም ብዘይምግባርኩም፣ መከራን ምጽራርን ድሕር መጺእኩም፣ በዚሕኩም፣ ክትገብርዎ ዝግብኣኩም ግበሩ፣ ካብቲ ክትገብርዎ ዘይግብኣኩም ከኣ ረሓቑ እዩ። ካብ መገዲ ቃኤል ወጺኹም፣ ኣብ መገዲ ኣቤል እናሃለኹም፣ ጽቡቕ ብምግባርኩም፣ እከይ ብምግባሮም እናኣነጻጸሩ ንዝጻረሩኹም፣ ንዝጎድኡኹም ግን ኢሉ፣ እዚ ንዓታቶም ንጥፍኣት ምልክት፣ ንዓኻትኩም ግና ናይ ምድሓን ምልክት እዩ። ክብሪ ንዝኽሪ ስሙ ይኹን። ደጊሙ ሃዋርያ ቅዱስ ጳውሎስ ኣብ 2ይ ተሰሎንቄ ምዕራፍ 1 ቁጽሪ 5፣ ነታ ብዛዕባኣ መከራ እትጸግቡ ዘለኹም መንግስቲ ኣምላኽ ብቑዓት ኮይንኩም ምእንቲ ክትቁጸሩ፣ እዚ መከራኹም ግሉጽ ምልክት ናይቲ ቅኑዕ ፍርዲ ኣምላኽ እዩ። እግዚኣብሔር ዘስተውዕል ኣእምሮ ይሃበና። ምኽንያቱ ፍርዲ እግዚኣብሔር ስለ ዘሎ ኣርእስትና፣ እዚ መከራኹም ግሉጽ ምልክት ናይቲ ቅኑዕ ፍርዲ ኣምላኽ እዩ። እምበኣር ስለምንታይ እግዚኣብሔር ብመከራ የሕልፈና? ስለምንታይ እግዚኣብሔር ነቶም ቅዱሳኑ ብመከራ ዘሕልፎም? ስለምንታይ እግዚኣብሔር መከራ ክትጸግቡ፣ ብኡ ክትኣምኑ ጥራይ ዘይኮነ፣ መከራ ክትጸግቡ ዝበለ ስለምንታይ እግዚኣብሔር ኢሉ? ነታ ብዛዕባኣ መከራ ትጸግቡ ዘለኹም መንግስቲ ኣምላኽ ብቑዓት ኮይንኩም ምእንቲ ክትቁጸሩ፣ እዚ መከራኹም እዚ ግሉጽ ምልክት ናይቲ ቅኑዕ ፍርዲ ኣምላኽ እዩ። ክብሪ ንዝኽሪ ስሙ ይኹን። ሃዋርያት ጽሒፎሞ ተዛሪቦሞ ጥራይ ዘይኮነስ፣ ኣብ ህይወቶም ጥዒሞም፣ ኣስተንቲኖም፣ ኣስተማቒሮሞ እዮም እዩ። ኣብ ግብሪ ሃዋርያት ምዕራፍ 14 ቁጽሪ 22 ሃዋርያ ቅዱስ እንታይ ኢሉ? "በብዙኅ ጻማ ሀለወነ ንበኣ ለመንግሥተ ሰማያት" ኢሉ። ንመንግስተ ሰማያት ብብዙሕ መከራ እዩ ክንኣትዋ ዘለና እዩ። ምኽንያቱ ቀጥቂጦም ገሪፎምሲ መይቱ ኢሎም ካብታ ዓዲ ጓቲቶም ንበረኻ እዮም ደርብዮሞ፣ ጓቲቶም እዮም ደርብዮሞ። ዋላ ከይሃረሙ ዋላ ከይገረፍዎ እውን ክጎትትዎ ከለዉ ርእሱ ምስ መንደቕን ምስ እምንን እናተናግዐ ክሳብ ክንደይ እዩ ክጓተት ዝኽእል? ግን እግዚኣብሔር እሙን እዩ። ደቀ መዛሙርቱ መይቱ ደሎ ወዲቑ ምስ ጸንሖም፣ መይቱ ደሎ ሃሰስ ክብልዎ ምስ መጹ፣ ብዛዕባ እቲ ዝመከሮ ከምዚ ኸይኑ፣ ከምዚ ገይሮምኒ፣ ከምዚ በጺሕኒ፣ ከምዚ ተቐንዝየ ኣይበሎምን። እንታይ ደኣ? ንመንግስቲ ኣምላኽ ብብዙሕ መከራ እዩ ክንኣትዋ ዝግብኣና ኢሉ፣ ነቶም ደሃዩ ክፈልጡ ዝመጹ ደሃዮም ፈሊጡ፣ ነቶም ከጸናንዕዎ ዝመጹ ኣጸናኒዕዎም፣ ነቶም ከልዕልዎ ኢሎም ዝመጹ ብመንፈስ ኣልዒልዎም እዩ። ነታ ብዛዕባኣ መከራ ትጸግቡ ዘለኹም መንግስቲ ኣምላኽ ብቑዓት ኮንኩም ምእንቲ ክትቁጸሩ፣ እዚ መከራኹም ግሉጽ ምልክት ናይቲ ቅኑዕ ፍርዲ ኣምላኽ እዩ። ክብሪ ንዝኽሪ ስሙ ይኹን። ስለዚ ህዝበ እግዚኣብሔር፣ ጎይታ ደጋጊሙ በታ ገፋሕ መገዲ ካብ ምኻድ ተጠንቀቑ። እታ ገፋሕ መገዲ ናብ ሞት እያ ተብጽሕ። ተጠንቀቑ። እታ ገፋሕ መገዲ ብዙሓት፣ ብዙሓት ምሁራት፣ ብዙሓት ፈላጣት፣ ብዙሓት ክኢላታት ብኣ ክኸዱ እዮም። ብምብዛሕ ናይቶም ብኣ ዝኸዱ ከይትጥምቱ። ምሁራት ስለ ዝኸድዋ፣ ክኢላታት ስለ ዝኸድዋ፣ ፈላጣት ስለ ዝኸድዋ፣ ጽዋዓት ስለ ዝኸድዋ ኣይትኺዱ እዩ። ምኽንያቱ እታ ገፋሕ መገዲ ናብ ጥፍኣት እያ ትወስድ። እታ ጸባብ መገዲ ግን ናብ ዘለኣለማዊ ህይወት እያ ትወስድ ኢሉ። ሰባት ስለ ዘይከድዋ ወይ እቶም ብኣ ዝኸዱ ውሑዳት ስለ ዝኾኑ ኣይትጠራጠሩ እዩ። ምኽንያቱ መንፈሳዊ ጉዕዞ ብቁጽሪ ወይ ብድምጺ ዝልካዕ ኣይኮነን። መንፈሳዊ ጉዕዞ ብቓል እግዚኣብሔር እዩ ዝልካዕ። ስለዚ ኸኣ እዩ ሃዋርያ ይሁዳ ኣብቲ ዳሕራይ ዘመን ምስ በለ ነቲ ክንሪኦ ዝጸናሕና ልዕሊ 20 ዝኸውን ባህርያት ኣቐሚጡ። ህዝበ እግዚኣብሔር ሎሚ ነዞም ባህርያት እዚኦም ኢና ኣብ ነብስና ክንደልዮም ዘለና። ኣብ ነብስና ክጸንሑና ናይ ግድን እዩ። ክጸንሑና ከለዉ ኸኣ ብወረጦ እንዳለቐምና ብንስሓ ናብ ጓሓፍ ክንጉሕፎም፣ እዚ ጸዋዒት ኣምላኽ እዩ። ክብሪ ንዝኽሪ ስሙ ይኹን። ስለዚ ምስ ልቢ ኣምላኽ ኮይንና፣ ኦ እግዚኣብሔር ረዲእኻንን ኣጽኒዕኻንን ኢኻ እሞ፣ ጸላእተይ ሪኦም ምእንቲ ክሓፍሩስ ምልክት ደሓን ግበረለይ እንዳበልና፣ እቲ ምልክት ከኣ ኣብ ህይወትና ዝግበር ከኣ ከነለልዮ፣ በቲ ንሕና ዝርድኣና፣ በቲ ንሕና ዝስምዓና ዘይኮነስ፣ እዚ መከራኹም ግልጽ ምልክት ናይቲ ቅኑዕ ፍርዲ ኣምላኽ እዩ። እንድሕር ብመከራ ኣምላኽ ዝኸብር ኮይኑ፣ ክብሪ ንዓኻ ይኹን እዩ። እቲ ቅኑዕ ግሉጽ ምልክት ናይቲ ቅኑዕ ፍርዲ ኣምላኽ እዩ። እዚ ንዓኻትኩም ንድሕነት፣ ንዓቶም ንጥፍኣት እዩ ኢሉ። እቲ ኣብ እዮብ ዝወረደ መከራ እንታይ እዩ ነይሩ? እቲ ግሉጽ ምልክት ቅኑዕ ፍርዲ ኣምላኽ፣ ደቂ ኣምላኽ ኣብ ኣምላኽ ከም ዝጸንዑን ዲያብሎስ መስሓትን ውዱቕን ከም ዝኾነ፣ ኩሉ ዘረብኡ ሓሶት ምዃኑ ዝተቓልዓሉ መገዲ እዩ ነይሩ። ስለዚ ሎሚ ምስ ልቢ ኣምላኽ ኮይንና፣ ወኣምላኽ ጸላእተይ ምእንቲ ክሓፍሩስ ምልክት ደሓን ግበረለይ። እዚ ክብል ከሎ ግን እንታይ ኢሉ? ረዲእኻንን ኣጽኒዕኻንን ኢኻ ኢሉ። እዚ ዘለኽዎ እስኻ እንተ ዘይትረድኣኒ፣ እስኻ እንተ ዘይተጽንዓኒ፣ ኣብዚ ደው ኣይምበልኩን። ጸላእተይ ሪኦም ምእንቲ ክሓፍሩስ ምልክት ደሓን ግበረለይ። ጸላእቲ ክንብል ከለና፣ ጸላእትና ሓጢኣትን ስጋናን ዲያብሎስን እዮም። ካልእ ጸላኢ የብልናን። ጸላእተይ ሪኦም ምእንቲ ክሓፍሩስ ምልክት ደሓን ግበረለይ። ስለዚ እቲ እግዚኣብሔር ዝሃበና ናይ ምድሓን ምልክት ክንጥቀመሉ፣ እቲ ቅዱሳን እግዚኣብሔር መገዲ ቃኤል እዚ እዩ። ብመገዲ ቃኤል ዝኸዱ ብዙሓት ከኣ ኣለዉ። በቶም ምስ መገዲ ቃኤል ዝኸዱ ኣይትኺዱ። በቶም ብመገዲ ቃኤል ዝኸዱ ኣይትፍርሑ፣ ኣይትሰንብዱ። ነቶም ሰኣን ምፍላጥ ብመገዲ ቃኤል ዝኸዱ ዘለዉ ኣረዲእኩም ክትመልስዎም ኣስፊሑ ኢሉ ዘሎ ማለት እዩ። ሃዋርያ ይሁዳ ቅድሚ ሕጂ እውን ርኢናዮ ኢና ነይርና። በታ ዝተቐደሰት እምነትኩም ገዛእ ርእስኹም እናሓለኹም፣ ነቶም ዝጠፍኡ ምለስዎም፣ ነቶም ካልኦት ከኣ ካብ ሓዊ መንጢልኩም ኣናግፍዎም፣ ንገሊኦም ከኣ ነቲ ብስጋ ዝረኸሰ ክዳን እናጸላእኹም ብፍርሓት ደንግጸሎም። እዚ ክንገብር ተኾይንና ግን መጀመርያ ቅድሚ ኩሉ መገዲ ቃኤል እንታይ ምዃኑ ክንፈልጥን ባህርያት መገዲ ቃኤል እንታይ ምዃኑ ክንፈልጥን ካብቲ መገዲ ቃኤል ወፂእና ሓራ ምህላውናን ዘይምህላውናን ከነረጋግፅን ካብቲ መገዲ ቃኤል ወፂእና እንተሊና ነቲ ሒዝናዮ ዘለና ኣፅኒዕና ክንሕዞ፣ ኣብ መገዲ ቃኤል እንተሊና ኸዓ ነቲ ካብ ባህሪ መገዲ ቃኤል ካብ ህይወትና ብውሳኔን ብንስሓን ከነልግሶ ናይ እግዚኣብሔር ቅዱስ ፍቓድ ይኹነልና። ጽን ኢልኩም ስለ ዝሰማዕኹምኒ እትገብርዎ ጸሎት ኩሉ እግዚኣብሔር ይስማዕኹም። ስለ ቃላቱ እግዚኣብሔር ዝተመስገነ ይኹን። ጸጋ ጎይታናን መድሓኒናን ኢየሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ኣብ ጽርሃ ጽዮን ኣብ ልዕሊ ቅዱሳን ኣቦታትና ሃዋርያት ከም ዝወረደ ሕጂ እውን ኣብ ልዕለይን ኣብ ልዕሊ ኩልኹምን ዕጽፍን ድርብን ኮይኑ ይረድ። ስለ ቃላቱ እግዚኣብሔር ዝተመስገነ ይኹን።